مصنعات مصحف قدسنا كمتي كلاتكم حساباتكم كتبو زصنحكم كاب وانجيل يوحنس مقراف 15 كاب 14 كسا 27 نيو كاب 14 كسا 17 بمنباب كجمريمو حساباتي كهبه مالج كمزي بالنسخاتكم ازي زاززكم زبله كله انت جبركم اروخيهم اتي كاب ابوي سمعخو زبله ناخاتكم سلازفلتكم اروخي زبلكم بارياس غويتو زغبرو ايفلطني مودغين باروت ايبلكمني انا حاريخكم امبر نسخاتكم اي حارخمنن كتكدو فرخت فريو فريخم نبار خون نبوي بسمي زلمنكم زبله انتخبكم نزمدبكم نحدهدكم كتفقروا ازي اززكم علخو يبل كبرن غويتا يخون ازي خفلزي كاب زحلف سمو زقصله خفليو زحلف سمون كم زرعنايو يسوس ندق مزامرتو بزعبا ابو مصنع بزعبا افقرو مصنع بزعبا نن حد كام فقار بزعبا فرم فراين تزازاتو مهلاون بسفيحو خمز مهارم رينا نيرنا لومي دما مقصلتا نايت زحلف سمون زرعنايو ينا نري مالزي ابز لومي نصنع اخفلي غويتا انتايلو نسخاتكم ازي زاززكم زبله كله انت جبركم اروخيكم إلوم እግዚአብሔር ስሙ ይባረክ አሜን ንስኻትኩም ዝብል ቃል ንዝተወሰኑ ግሩፕ ዘመልክት ቃል አሜን ንሁሉ ዝጥርንፍ ቃል አይኮነን ንስኻትኩም እንድሕር ኢለኩም ነዞም ኣብዝ ዘለኹም ዘመልክት ቃል ሐቀይዶ ወይታ ኢየሱስ ክርስቶስ ነቶም ናቱ እንታይልዎም ንስኻትኩም እዚ ዘአዘዝኩኩም ዘበለ ሁሉ እንተገበርኩም አሩኸይኩም ኢሎም ቀድሚ ብዛዕባ ግብር ምዝራብና እቲ ትእዛዝ ጎይታ እንታይ ከም ዝኾነ ምፍላጥን ብዛዕባ ምዝራብን ኣዝዩ ሰናይ ኮይኑ ይስማዓኒ ሐቀይዶ ቅዱሳን ወይታ ኢየሱስ ክርስቶስ ታይልዎም ንስኻትኩም እዚ ዘአዘዝኩኩም ዘበለ ሁሉ ተገበርኩም ስለዝበለ ወይታ ኢየሱስ ክርስቶስ እንታይ ኢሉ ኣዚዝዎም ንደቀ መዛሙርቲና ከነሓትት አገዳሲ እዩ ማለት እዩ ወይታ ኢየሱስ ኣብዚ ምዕራፍ ንደቀ መዛሙርቱ ካብ ዝሃቦም ዓብ ትእዛዘይና እዩ እቲ ኣብ ቁጥር 12 ንረኽቦ ትእዛዝ እዩ አሜን ወይታ ኢየሱስ ኣብ ቁጥር 12 ታይልዎም ነይሩ ከምቲ ኣነ ዘፍቀርኩኹም ንሓድሕድኩም ክትፋቀሩ ትእዛዘይ እዚ ኢልዎም ነይሩ አሜን አላሁም ዶምሳይ ወይታ ኢየሱስ ነዚ ምስበሎም እዩ ሰብ ንህይወቱ ኣብ ክንደርኹ በጃ ከሕልፍ ካብዚ ዘዓብ ፍቅሪ የልቦን ኢሉ ክሳዕ ክንደይ ከም ዘፍቀሮም ምስ ነገሮም እዩ በቀጥታ ንስኻትኩም እዚ ዘአዘዝኩኩም ዘበለ ሁሉ ተገበርኩም አሩኸይኩም ክብሎም ጀሚሩ ትእዛዝ ጎይታ እምበዓር ከምቲ ንሱ ዘፍቀረና ነን ሓድሕድና ክንፋቀር አሜን ትእዛዝ ጎይታ እንታዩ ከምቲ ንሱ ንዓና ዘፍቀረና ነን ሓድሕድና ክንፋቀር ጎይታ ኢየሱስ ተፋቀሩ ጥራይ ኢሉና እንተ ዝኸውን ነይሩ ጽቡቅ ጌርኩም ስምዑን ቅዱሳን ሓደ አገዳሲ ነጥቢና ክንመሃር ጎይታ ኢየሱስ ተፋቀሩ ጥራይ ኢሉና እንተ ዝኸውን ነይሩ ነፍስ ወከፍና ብዛዕባ ፍቅሪ ናይ ገዛእ ርስና ትርጉምን ሚዛንን መሐለውና ነይሩ ጎይታ ኢየሱስ መታን ነፍስ ወከፍና ከይንደናገር መታን ንፍቅር ናይ ገዛእ ርስና መምዘን መለክዕን ከይንህብ ኢሉ ከምታ ኣነ ዘፍቀርኩኹም ንሓድሕድኩም ተፋቀሩ ብምባል ናይ ፍቅሪ መስፈር ኣቆይሙና እግዚአብሔር ስሙ ይባረክ አሜን ዶ ናይ ፍቅሪ መስፈርታ ኢየሱስ ክብርን ሽሙ ይኹን ነዚ ቃል ዝኸንብቦ ከለኹ ከመይ ውሽጠይ ሓሴት ይገብር ነይሩ ከመይ ይሕጎስ ነይረ መሲልኩም ቅዱሳን እታ ከምታ ኣነ ዘፍቀርኩኹም እቲ ከምታ ኣነ ዘፍቀርኩኹም ዝብል ቃል ክሳዕ ክንደይ ወይ ከመይ ክንፋቀር ከም ዘለና ዘሪኤና ወይ ዝሕብረና መሕበሪ አሜን ከምታ ዝብል ቃል ነቲ መጠን ወይ ዓቐን ዘሪኤና ቃል ከምታ ትብል ቃል ብኸመይ ዓይነት ፍቅሪ ክሳዕ ክንደይ ክንፋቀር ከም ዘሎና ዘመላኽት ቃል እዩ ኢየሱስ ጎይታ እዩ ክደግሞዶ ከምታ ኣነ ዘፍቀርኩኹም ዝብል ቃል ክሳዕ ክንደይ ወይ ከመይ ክንፋቀር ከም ዘሎና ዘርኢ ወይ ዝሕብር መሐበሪ ከምታ ዝብል ቃል ነቲ መጠን ወይ ዓቐን ዘሪኤና ቃል አሜን ከምታ ትብል ቃል ብኸመይ ዓይነት ፍቅሪ ክሳዕ ክንደይ ክንፋቀር ከም ዘሎና ተመላኽት ቃል እያ እግዚአብሔር ስሙ ይባረክ
ጎይታ ኢየሱስ ከምታ ኣነ ዘፍቀርኩኹም ነንሓድሕድኩም ክትፋቀሩ ትእዛዘይ እዚ እንድሕር ኢሉና ከምቲ ኢየሱስ ዘፍቀረና ነንሓድሕድና ክንፋቀር ንኽእል ኢና ማለት እዩ ኣሜን ከምቲ ኢየሱስ ክርስቶስ ንዓይ ዘፍቀረኒ ከምኡ ከፍቅር ይኽእል ማለት እዩ እንድሕር ከምታ ኣነ ዘፍቀርኩኹም ኣፍቀሩን እንድሕር ኢሉና ክሳብ ኣብኡ ናይ ምብፃሕ ተኽእለሉ ማለት እዩ እግዚአብሔር ይመስገን ምክንያቱም ጎይታ ዘይንኽእሎ ነገር ክንግበሩ ስለዘይብለና ማለት እዩ ኣሜን ዶ ኢዮብ ኣነ ነዚ የተረደ እግዚአብሔር ስሙ ይባረክ ጎይታ ኢየሱስ ኣብዚ ምኽሪ ወይ ሓሳብ ኣይኮነን ደቀ መዛሙርቱ ሕጂ ድማ ነዞም ነዚ ቃል ነንብብ ዘለና ሂቡና ዘሎ ጎይታ ኢየሱስ ንነፍስ ወከፍና ክንፍጽሞ ዝግባአና ትእዛዝ ሂቡና እዚ ትእዛዝ እዩ እዚ ናይ ጎይታ ትእዛዝ እዩ እዚ ዘይቅየር ትእዛዝ እዩ ቅድሚ ናብቲ ካልኣይ ደረጃ ማለት ቅድሚ ነቲ ትእዛዝ ጎይታና ናብ ምፍጻም ምስግጋርና ናይ ጎይታ ፍቅሪ ከመይ ከም ትመስል ክንፈልጥ ኣዝዩ ሰናይ ጎይታ ኢየሱስ ክርስቶስ ናይ ፍቅሪ ስታንዳርድ ወይ ድማ መለክዒ ኣቆይሙና ኣሎ ከምታ ኣነ ዘፍቀርኩኹም ነንሓድሕድኩም ተፋቀሩ ስለዝበለና ጎይታ ከመይ ኣፍቂሩና ክንፈልጥ ኣሎና ልክ ከምቲ ናይ ጎይታ ክነፍቅር መታ ኣሜን ዶ ጎይታ ከምታ ኣነ ዘፍቀርኩኹም ካበለና ጎይታ ከመይ ኣፍቂሩና ፍቅሩ ጎይታ እንታይ ይመስል ስለዚ ነዚ ክንፈልጥ ኣዝዩ ኣገዳሲ እዩ ምክንያቱ ነዚ ምፍላጥና እዩ ልክ ከምቲ ጎይታ ዘፍቀረና ንሓድሕድና ክንፋቀር ንኽእል ከምቲ ኢየሱስ ዘፍቀረና ንሓድሕድና ክንፋቀር ናይ ግድን ከምቲ ኢየሱስ ዝበለና ኣብ ፍቅሩ ክንጸንዕ ኣሎና ምክንያቱም እታ ፍቅሪ ምንጫ ካብ ላዕሊ ስለዝኾነት እግዚአብሔር ስሙ ይባረክ ጎይታ ኢየሱስ ኣብዚ ሒዝና ዘለና ክፍሊ ኣብ ምዕራፍ 15 ቁጥር 9 እንታይ ኢሉና ነይሩ ከምቲ ኣቦ ኣፍቂሩኒ ዘሎ ኢሉ ጎይታ ኢየሱስ ክርስቶስ ክዛረብ ከሎ ጽቡቕ ስሙ ከምቲ ኣቦ ኣፍቂሩኒ ዘሎ ኣነ እውን ከምኡ ኣፍቂረኩም ኣለኹ ኣብ ፍቅረይ ጽንዑ ኢሉ ኣሜን ኣብ ፍቅሩን ተጸኒዕና ጥራይና ንኻልኦት ፍቅሪ ክንድግሰሎም ንኽእል ኣሜን ሓደ ሰብ ኣብ ፍቅሪ ጎይታ እንድሕር ሰጢሙ ኣብ ፍቅሪ ጎይታ እንድሕር ዝሕምብሳሎ ኣብ ፍቅሪ ጎይታ እንድሕር ተተኺሉ ኣብ ፍቅሪ ጎይታ እንድሕር ጸኒዑ ጥራይ ፍቅሪ ከመንጩ ዝኽእል ከምቲ ኣቦ ኣፍቂሩኒ ዘሎ ኣነ እውን ከምኡ ኣፍቂረኩም ኣለኹ ምስ በለ ኣብ ፍቅረይ ጽንዑ ማለት እንታይ ማለት እዩ ንስኻትኩም ከምኡ ተፋቀሩ ንስኻትኩም ከምኡ ተፋቀሩ ማለት እግዚአብሔር ይመስገን ከምቲ ኣቦ ኣፍቂሩኒ ዘሎ ኣነኻ ከምኡ ኣፍቂረኩም ኣለኹ ልክ ከምቲ ኣቦና ኣይ ዘፍቀረኒ ከምኡ ኣነኻ ኣፍቂረኩም ኣለኹ ንስኻትኩም ካብ ንሓድሕድኩም ከምኡ ተፋቀሩ ዝብለና ዘሎ ኢየሱስ ክርስቶስ ጎይታ ንነፍስ ወከፍና በታ ኣምላኻዊት ፍጽምቲ ፍቅሪ ኣፍቂሩና እግዚአብሔር ስሙ ይባረክ እዛ ፍቅሪ እዚኣ እታ ዝዓበየት ምንም ክትከዓ ዘይኽእል ፍቅሪ እያ ጎይታ ንስኻትኩምን በዛ ፍቅሪ እዚኣ ክንፋቀር ኣዚዙና ዘሎ ከምቲ ዝሓለፈ ሰሙን ብሰፊሕ ዝተማሃርናዮ ካብ ዓፋዊ ፍቅሪ ክንወፅእ ጎይታ ደሊና ዘሎ ብተደጋጋሚና ነዛ ብዛዕባ ዛ ፍቅሪ እዚኣ ኣብዚ ምዕራፍ እዚ ንመሃር ዘለና ካብ ዓፋዊ ዝኾነ ፍቅሪ ውፅእ ዝብለና ዘሎ ብናይ ኣጋፔ ፍቅሪ ክንፋቀር ጎይታ ዝደሊና ዘሎ እዛ ኣጋፔ ዝኾነት ፍቅሪ እዛ ሰማያዊት ፍቅሪ እዛ ኣምላኻዊት ፍቅሪ እዛ ፍጽምቲ ፍቅሪ ኣብ ኣና ክሳዕ ዘይተገልጸት ከምቲ ዝድለይ ወንጌል ክሰፋሕ ኣይክእልኒ ንሓድሕድኩም ዘይተሰማማዕኹም ኣብ መንጎኹም ዘሎ ፍልሊ መዓት ክነሱ ከመይ ጌርኩም ኢኹም ናባን ትጽውዑና እንዲም ዝብሉና ዘሎ ኣብዚ ዘመን እዚ እዛ ፍቅሪ እዚኣ ቅዱሳን እዛ ኣነ ንስኻትኩምን ዝተፈቀርናላ ፍቅሪ ከምኣኻ ክናፍቅር ተኣዚዝናላ ዘለና ፍቅሪሲ ርእሰ መስዋዕትነት እተሓትት ፍቅሪ እያ ኣሜን ዶ ኣለኹም ዶ ምሳይ እዛ ኣምላኻዊት ፍቅሪ እዛ ፍጽምቲ ፍቅሪሲ ርእሰ መስዋዕትነት እተሓትት ፍቅሪ እያ እዛ ፍቅሪ እዚኣ ፍጽምቲ ዘይኩነታዊት ምስ ምንም ዘይትተሓሓዝ ፍቅሪ እያ እዛ ፍቅሪ እዚኣ እግዚአብሔር እቲ ኣባና ዘለዎ ፍቅሪ ዝገለጸሉ ፍቅሪ እያ ኣሜን እዛ ፍቅሪ እዚኣ ንዓይ ይጣዓመኒ እትብል ፍቅሪ ዘይኮነት ካብ ንዓይ ዝብል መንፈስ ዝወፀት ፍቅሪ እያ ክብሪ ንጎይታ ይኹን ኣሜን በዚ ፍቅሪ እዚና ክንፋቀር ደሊና ዘሎ ኣሜን መስዋዕትነት ዝተሓወሶ ፍቅሪ ማለት እዩ ብፍጹም ፍቅሪ ክንፋቀር ጎይታ ኣዚዙና ዘሎ ምስ ኩነታት ዘይተሓዝ ፍቅሪ ማለት እዩ ምስ ምንም ዘይተሓዝ ፍቅሪ ማለት እዩ ወዲ ዓደይ ወዲ ጎደቦይ ወዲ ሓማሴን ወዲ ሰራይ ወዲ ገለ ከይኮነሲ ምስ ምንም ዘይተሓዝ ከምታ እግዚአብሔር ብኾሙ ዘፍቀረና ከምኡ ንፋቀረላ ፍቅሪ ማለት እዩ ኢየሱስ ክርስቶስ ጎይታ ኣሜን ኢየሱስ ንዓይ ንዓሃትኩምን ጸላእቱ ኮለና ኃጢአተኛ
ምክንያታት ኮለና ያፍቂሩና አይኮን እንዲ ናብሮሚ 5:8 ኸይና ነንብብ ኮለና ከምዚብል ግና ከነሕና ገና ኃጥአን ኮለና ክርስቶስ ኣብ ክንዳና ሞይቲሞ አምላኽ እታ ፍቅሩና አና በዚ የሪ ያለው ይብለና ኢየሱስ ስለዝግባአና አይኮነን ክሳዕሞት አፍቂሩና ገሌናኮ በቃ ዲዘርቭ ንገብር ከመስለና ኸሊ ኖ ጎይታ ኢየሱስ ክርስቶስ ስለዝግባአና አይኮነን ክሳዕሞት አፍቂሩና አምላኽና ፍቅር ስለዝኾነ ፍቅሪ ናቱ ማንነት ስለዝኾነ ዩ ንነፍስ ወከፍና ክንፍቀር ዘይግባአና ሰባት ክነስና አፍቂሩና በዛ ፍቅር ዚአዩ ኸአ ንነፍስ ወከፍና ናቱ ጌሩና አሜን እዛ ፍቅር ዚአ ናቱ ምርኮኛታት ክንከውን ጌራትና ኢየሱስ ክርስቶስ ጎይታ አሜን ንጎይታኮ ዝተማረኽናሉ የዳውና ንጎይታ ዝዘርጋሕናሉ ኮ ምክንያት ስለምንታይ እንደሕሪልኩምና በቃ ዘይግባአና ክነስና ምፍቃሩ ስለዝገረመና በቃ ናአይ ምፍቃሩ ስለዝገርመኒ መሊሰን ጎይታ የፍቅሮ ኢየሱስ ክርስቶስ ጎይታ እቲ ጎይታ ናአይ ምፍቃሪዩ ንጎይታ ከም ዘፍቅሮ ጌሩኒ እግዚአብሔር ስሙ ብሩክ ይሁን ኣብ ቀዳማ ዮሐንስ ምዕራፍ 4 ካብ 7-12 ኸይድና ክንንብብ ኮለና ከምዚ ይብለና አቱም ፍቅራተይ ፍቅሪ ካብ አምላኽ ያሞ አሜን ንሕና እነመንጮ ፍቅር የብልናን ፍቅር ካብ እግዚአብሔር ፍቅር ናይ እግዚአብሔር ማንነት ስለዝኾነ ምስ እግዚአብሔር ወይ ምስ ኢየሱስ ምስ ትጉንዲ እንድሕር ተጣቢካ እተመንጮ ነገር እግዚአብሔር ስሙ ይባረክ በዓል ንሕና ርእስና ፈተውት ርእስና ንፈቱ ሰባት ዝነበርና ሰባት ኮይና ሰልፊሽ ዝነበርና ሱስዓት ዝነበርና ንዓይ ጣዕመን ንብል ሰባት ዝነበርና ሰባት ይኮይና ሕጂ በቃ መታን ንሰባት ክንጠቀሚልና ማለት ስለነፍቅረኩም ብዙሕ ዋጋ ንኸፍል ማለት አይኮነን ፍቅሪ ካብ አምላኽ ያሞ ይብለና ንሓድሕድና ንፋቀር ኢሉ ዘፍቅር ዘበለ ሁሉ ካብ አምላኽ ተወልደዩ ንአምላኹን ይፈልጦ ኢሉ አምላኽ ፍቅሪ እሞ እቲ ዘይፍቅር ንአምላኽ አይፈልጦኒ ፒሪድ አምላኽ ብኡም እንት በህይወት ክነብር ኢሉ ነቲ ሓደ ወዱ ናብ ዓለም ብምልአኹ እቲ ፍቅሪ አምላኽ ንዓና በዝተገልጸተልና አምላኽ ባዕሉ ስለዘፍቀረና ብናይ ኃጢአት መተዓረቕ ኸውን ኢሉ ድማ ወዱ ስለሰደለና ይምበር ንሕና ንአምላኽ ስለዘፍቀርናዮ አይኮነን እታ ፍቅር በዚያ አቱም ፍቅራተይ አምላኽ ከምዚ ገይሩ ካብ አፍቀረናስ አሜን አሜን እቲ ወሳነ ቃል እዚ እንታይ ኢሉ ዮሐንስ አቱም ፍቅራተይ አምላኽ ከምዚ ገይሩ ካብ አፍቀረናስ ንሕናውን ንሓድሕድና ክንፋቀር ይግባአናይ እነ ፍቅር ስለምንታይና እንደሕር ኢልና ስለዝተፈቀርናይ መጀመርታ ስለዝተፈቀርናይ ፍቅር ጎይታ ስለዝጣዓምናይ ፍቅር ጎይታ ስለዘስተማቀርናይና ፍቅር ጎይታ ዘስተማቀረ ሰብ ፍቅር ጎይታ ዝተረድኦ ሰብ ኣብ ፍቅር ጎይታ ዝመላለስ ሰብ ኣብ ፍቅር ጎይታ ዝነብር ሰብ ከፍቅር አይገምን እዩ ሓደ ኳን አምላኽ ዝረአዮ ከቶ የልቦን ንሓድሕድና እንተ ተፈቀርና አምላኽ አባና ይነብር ፍቅሩን አባና ትፍጸም ኢሉ ኢየሱስ ክርስቶስ ጎይታ ኣብዚ ዮሐንስ እንታይ ዝብለና ዘሎ እንድሕር ኢልኩምኒ ናይ ጎይታ ኢና ደቂ አምላኽ ኢና ንብል እንድሕር ኮይና ከምቲ አምላኽና ፈቃር ዝኾነ ከም ዝተፈቀረ ሰብ ክነፍቅርን ክንፍቀርን ከም ዘሎና ይዝነግረና ዘሎ እግዚአብሔር ይመስገን በሐፂሩ ማንነት ንያቦኹም አንጸባርቁ ይዝብለና ዘሎ ኢየሱስ ክርስቶስ ጎይታ ዝሰምዕ እዝኒ ዘላቶ መንፈስ ንነፍሱ ከፍና ዝዛረበና ይስማ አሜን ዶ በሐፂሩ ዮሐንስ አነ በቃ በዛ በሐፂሩ ከቀምጠልኩም ከለኹ ናይ ዮሐንስ ዘረባ ማንነት ንያቦኹም አንጸባርቁ ይዝብለና ዘሎ ኣብ ቀዳማ ዮሐንስ ምዕራፍ 3:10 ካብ 14-15 ከይና ክንንብብ ኮለና ድማ ከምዚ ይብለና ጽድቂ ጎይታ ይባርካ ህያብ አምላኻዊ ጽድቂ ዘይገብርውን ንሓው ዘይፍቅርን ካብ አምላኽ አይኮነን እንታይ ኢሉ ጽድቂ ዘይገብርውን ንሓው ዘይፍቅርን ካብ አምላኽ አይኮነን ንሕዋትና ንጸሊ እንድሕር ኮይና ናይ ጎይታ እናንተበልና ናይ ጎይታ አይኮናን ምክንያቱም እግዚአብሔር ፈቃሪው እግዚአብሔር ክነፍቅር ያዚዙና ውሉድ አምላኽን ውሉድ ዳቢላስን በዚያም ዝግለጹ ኢሉ ውሉድ ዳቢሎስ አያፍቅሩንም ፍቅር ዝባሃል አይፈልጡንም ፍቅር ዝባሃል ናይ ፍቅር ዲክሽነሪ የብሎምን ናይ እግዚአብሔር ዝኾኑ ናይ አምላኽ ዝኾኑ ግን ብፍቅሮም እዮም ዝፍለጡ ኢየሱስ ክርስቶስ ጎይታ ንሕና ኢሉ ንሕዋት ነፍቅሮም ስለዝኾና ካብ ሞት ናብ ህይወት ከም ዝተሳገርና ንፈልጥ አሉና እቲ ዘይፍቅር ግና ኣብ ሞት ይነብር ኢሉ አይገርመኩም አንብቦ ዝቃል ጽድቅ ዘይገብር ንሓው ዘይፍቅርን ካብ አምላኽ አይኮነን ውሉድ አምላኽን ውሉድ ዳቢሎስን በዚኦም ዝግለጹ ኢሉ ፍልል
مفلاليتنا سفقريا نحوز تسأل زبالة كله قتال نفسي قتال نفسي سلازخوانا كله دمان يزل على ميوت أبو خمزة نبر تفلت يخوي إخزابير أبو أنا نسخاتكمن سألعتو خلنا سلازفكر الناينا لومي فتوتي كوين نازلنا حق إيدا قدسان أمين دو نحنا فكر الزخونا بقى النفكر سبا الزخونا كو بقى سلازتفقرنا تراي فقر سلازتمقرنا تراي زابير سمو يبار صلئي زولد حق إيدا قدسان صلئي فقر خولد رينا ينفلتنينا إتا إنكو من قدي نتسألعينا نسعر اللو من قدي إتا يسوس زرعينا من قدي نسخا فقر تباها فقري زيت سعره بقى فقر زيت سعره جغنا يلا يسوس قويتاي أمين قويتاي يسوس كريستوس بخويناتاي مارخنا بسراويت بزحي مارخنا قويتاي يسوس كريستوس ننفس وكفنا بفقري ماريخنا يسوس كريستوس قويتاي أبقدما يوحنس مقراف 4 شمونت كينا خنا نبب كلنا تمساسا لحسابي زارب أملاخ فقري مو اتزي فكرنا أملاخ هيفلطوني بلنا اتزي فكرنا أملاخ هيفلطوني مالت فقر قويتاي تقلصلون كم تفقر كم تمحر هيفلطني مالت يقدساني نسخاتكم ازي زعززكم زبله كل انت غبركم كلهم كله نحد حدكم كم تعنزفقركم غيركم انت تفقركم اروخيكم يزبلهم زلو قويتا سمو يبارك ني املاخ مخانا سعبت كريستوس مخانا تا انكم مفلطيتنا فقريا بذا املاخاويت فقري كنفقر كلنا اذا املاخاويت فقري ابتم دق املاخ زخونو تراي سلتركب سبات نزا فقري ابانا خريوا خلو حدا نفطارينا بذا فقر غيروم يريوا بخلاي درجه دما نيمن مخوانا بذ فقر ز غيروم يفلطنا مالتي يسوس غويتاي امين غويتا اب قطر 10 15 انتا الوم اتي كاب ابوي زسمعخو زبله نعهاتكم سلازفلطكم اروخي زبلكم باريس غويتو از غبرو يفلطنيمو دغين باروت ايبلكم ني كاب قدوسان كابز زعبي كبرت يلن امين كابزي زعبي كبرت يلن بغويتا كتفكر غويتا عاركي كبلكا امين دو نتفكرو نزامن كايو سبطرايخا نيلبخات نغرو حق ايدو قدوسان كمتكو كتزاربولو زصنحكم سي بقى نتفكرون نزامن كاين سبطرايخا نيلبخات نغرو غويتا ابزي كسعكندي كم زخبرونن كسعكندي كم زفقرو منينا كابز قال زنردا يسوس غويتاي قال كابز قال نردون تايو يسوس ندق مزامرتون يسوس قال كابز قال نردون تايو ركب يسوسن دق مزامرتون نابزلا على طرز خمس بصحينا نردا امين دو ويتا يسوس كريستوس ركبوم كب كم زبلو درجو خمزو سخي زرينا زلو ابزي امين دو داغين باروت ايبلكم نيلو حجي باروت ايكونكم بقى درجاخو موسي خلو ويتا نتوم سعبتو ويدما دق مزامرتو اروخي إلو خصوعم كله اتركبهم كاب حدا درجة نبكال درجة خمس تسغاغرينا بقليلو نري ويتا بقطر 16 دمان تايلوم أنا حاريخوكم منبر نسخاتكم أحارخومنن كتكادون فرخت فريون فريخوم دمان نبارخوهون نبو بسمي زلمنكم وزبال بانتخباكم نزي مدبكوهم يلون صبو غيركم سمعني غويتا يسوس أبزي سلمنتاي كم زحاريوم وي إلاما محرئيز نقروم زلو امين أنا حاريخوكم منبر نسخاتكم أحارخومنن يلو دحري قطيلون تايلو كتكادون فرخت فريون فريخوم دمان بارخون إلو سلازي أبزي غويتا يسوس كريستوس سلمنتاي كم زحاريوم ويدما إلاما محرئيز نقروم زلو غويتا سلمنتاي كم زحاريوم كنقروم كلون تايلوم كتكادون فرخت فريون فريخوم نبارخون نبو بسمي زلمنكم وزبال ما انتخباكم نزم الدبكوهم يلوم اتا كتكادو تبلقال وسانيت قاليا امين ده قدسان امين إذا زمن إذا انخدلو زمن يخون اننقساسلو فنيحني حنبللو امين ده اتا كتكادو تبلقال ازيا وسانيت قاليا كريستنا اب حدا بوتا دو زبل ايكونن كريستنا غعزوي اندحر زي نخيد كوينا فرز بحال يلن غويتا يسوس نتوم اروختو انتا الوم كتكادون فرخت فرين فريقوم نبارخ خون نبو بسمي زلمنكو زبل من انتخباكم نزم الدبكوهم يلو اندحر
ጎይታ ባዕሉ ንነፍስ ወከፍና ሓሪና እቲ መሕረዩ ምኽንያት ድማ ፍረ ክንፈሪን ፍሬና ድማ ነባሪ ክኸውን ካብ ኮነ ሎሚ ነፍስ ወከፍና ሓደ ሕቶ ክንሓትት ይግባአና እዩ ኣሜን ዶ ነፍስ ወከፍና ነዚ ቃል እዚ ነንብብ ዘለና ነዚ ቃል እዚ ንሰምዕ ዘለና ሓደ ሕቶ ክንሓትት ይግባአና እዩ ነፍስ ወከፍና ፍረ የፍሪዶ ኣለኹ ኢልና ንነፍስና ክንሓትት ኣዝዩ ኣገዳሲ ተዛሪብና ጥራይ ንኸይድ ዘይኮናሲ ፍረ የፍሪዶ ኣለኹ ጎይታ ኢየሱስ ክርስቶስ ፍረ ከፍሪ ይሓሪኒ ፍረ ነባሪ ክኸውን ነዚ መዲቡኒ ከምቲ ዝግባእ ፍረ የፍሪ ኣለኹ ዶ ኣብቲ ጉንዲ ተጣቢቀስ ፍረ ይፈሪዶ ኣለኹ ኢልና ክንሓትት ኣዝዩ ኣገዳሲ ከምዛ ኣብዚ ቃል ክነንብቦ ፀናሕና ከይከድካ ፍረ ምፍራይ ዝበሃል የለን ከይተንቀሳቀስካ ፍረ ዝበሃል የለን ነፍስ ወከፍና ክንፈሪ ንደሊ እንድሕር ኮይና ፍረ ብኸምኡ ኮፍ ኢልካ ዝመፅእ ከም ዘይኮነ ፈሊጥና ክንንቀሳቀስ አሳሉና አሜን ዶ ሐቂዶ ቅዱሳን ሓደ ዘራኢ ወይ ድማ ሓደ ዘርኢ ተዘሪኡ ክበቁል በቂሉ ድማ ናፍረ ክበጽሕ ብዝተፈላለየ መስርሕ ክሐልፍ ኣለዎ ሐቂዶ ዘራኢ ቅድምነታ ክዘርአ ዝደልያ ዘርኢ ምዝርኡ ነታ ክዘርአ ደሊ ዘሎ ዘርኢ ቦታ ከዳልወላ ኣለዎ ቦታ ከዳልወላ ኣለዎ ማለት ነቲ መሬት ክሓርሶ ኣለዎ ነታ ዘርኢ ከይትበቁል እንቅፋት ክኾኑዋ ዝኽእሉ ነገራት ወይ ድማ ተኽሎታት ዘለዎም ነገራት ኩሎም ከዓልዮም ኣለዎም ነዚ ሁሉ ምስ ገበረዩ ነቲ ክዘርኦ ዘለዎ ዘርኢ ብእምነት ዘርኦ እታ ዘርኢ ምስ ተዘርአት ንኽትበቁል በቂላ ናብ ፍረ ንኽትበጽሕ ከምቲ ጎይታ ኢየሱስ ክርስቶስ ኣብ ምዕራፍ 12 ተዛረቦ ብሰለስተ መስርሕ ክትሓልፍ ኣለዋ ሐቂዶ ቅዱሳን ክትመውት ኣለዋ ክትቀበር ኣለዋ ክትብስብስ ኣለዋ እታ ዘርኢ በዚ መስርሕ ምስ ሓለፈት ያ ክትበቁል ትጅምር ብድሕሪኡ ተዓቢ ናብ ፍረኻ ትበጽሕ ስለምንታይ ነዚ ሁሉ ዝነግረኩም ወይ ድማ ክነግረኩም ደለይ ዘለኹ ጎይታ ብዙሕ ፍረ ክትፈሪዩ ፍሬኹም ነባሪ ክኸውን ነቦይ ብስመይ ዝለመንኩሞ ዘበለ ምእንቲ ክበኩም ነዚ መደብኩኹም ክብለና ኾሎ ፍረ ብቐሊሉ ዝርከብ ነገር ከም ዘይኮነ ናብ ፍረ ንክንበጽሕ ብብዙሕ መስርሕ መህላፍ ከም ዘሎ ሽዑ ንሽዑ ፍረ ዘሪእኹም እንተዘይረኣኹም በቃ ዘሪእኹም ፍረ እንተዘይረኣኹም እቲ ዝዘርኣኹምሞ ዘርኢ ንኽዓቢ ብብዙሕ መስርሕ ክሓልፍ ከም ዘለዎ ከሪእኩም ስለዝደለኹ ነዚ ሁሉ ክነግረኩም ደልይ ክብርን ጎይታ ይኹን ጎይታ ኢየሱስ ንደቀ መዛሙርቱ ኣብ ምዕራፍ 4 ቁጥሪ 38 እንታይ ኢልዎም ነይሩ ኣነ ንኣኻትኩም ኢልዎም ጽቡቕ ጌርኩም ስምዑኒ ጎይታ ኢየሱስ ክርስቶስ እንታይ ኢልዎም ኣብ ምዕራፍ 4 ቁጥሪ 38 ኣነ ንኣኻትኩም ኣብ ዘይጻዓርኩምሉ ጽቡቕ ጌርኩም ተሰሚዕኹም ተጠቀምቲ ክትኮኑ ኢኹም ኣብ ዘይጻዓርኩምሉ ክትዓጽዱ ለዓኩኹም ካልኦት ጻዓሩሉ ንስኻትኩም ኣብ ትጻዕሮም ኣተኹም ኢልዎም ሐቂዶ ቅዱሳን ኣብዚ ኣጸቢቕና ክነቕልበሉ ዝግባአና ቃል ወይ ኣነ ክዛረበሉ ደልይ ዘለኹ ሓሳብ ኣብ ዘይጻዓርኩምሉ ዝብልን ኣብ ጻዕሮም ኣተኹም ዝብል ቃል ወሳነ ቃል ቅዱሳን ካብዚ ክነንብቦ ፀናሕና ቃል እንታይና ንርዳእ ዋላ እኳ ደቀ መዛሙርቱ ኣይጻዓሩ እምበር ካልኦት እኽሊ ናብ ዓጺድ ክበጽሕ ዝጻዓሩ ከም ዘለው ኢና ካብዚ ቃል ንርዳእ ሐቂዶ ቅዱሳን ኣነ ንኣኻትኩም ኣብ ዘይጻዓርኩምሉ ክትዓጽዱ ይዝብሎም ዘሎ ንዓጺድ ክበጽሕ ሓደ ተኽሊ ሓደ ዘርኢ ናብ ዓጺድ ክበጽሕ ብብዙሕ መስርሕ ሓሊፉ ናብኡ ዝበጽሕ ነዚ ዝተዘርአ ዘርኢ ናብ ዓጺድ ክበጽሕ ክበቁል ክፈሪ ናብ ፍረ ክበጽሕ ዝገበሩ ካልኦት እዮም ደቀ መዛሙርቱ ግን ኣብ ዓጺድ ኣትዮም እንታይ ክብለኩም ደልየ ጎይታ ኢየሱስ ክርስቶስ ክትከዱ ፍረ ክትፈሪ ኢልና ኣሎ ተዘይ ሰሪሕካ ተዘይ ተንቀሳቒስካ ፍረ ዝበሃል ነገር ክመጽእ ኣይክእልኒ ካብዚ ክነንብቦ ፀናሕና ቃል ከምቲ ክብለኩም ፀናሕኩ እንታይና ንርዳእ ዋላ እኳ ደቀ መዛሙርቱ ኣይጻዓሩ እምበር ካልኦት እቲ እኽሊ ናብ ዓጺድ ክበጽሕ ዝጻዓሩ ከም ዘለው ኢና ካብዚ ቃል እዚ ንርዳእ ስለዚ ብተመሳሳሊ ኣነ ንስኻትኩምን ፍረ ክንፈሪ እንድሕር ንደሊ ኮይና ናብ ዓጺድ ክንዋፈር እንድሕር ደሊና ንእዮ ክንትስእ ከምቲ ጎይታ ኢየሱስ ዝበሎ ክንከይድ ማለት ክንንቀሳቀስ ኣሎና ጎይታ ኢየሱስ ንነፍስ ወከፍና ሓደ ዘተኣማመን ቃል ሂቡና ኣሎ አሜን ንሱ ኻንታይ ዝብል ነቦ ብስመይ ዝለመንኩሞ ዘበለ ምእንቲ ክበኩም ነዚ መደብኩኹም ዝብል ዘተኣማመን ቃል ሂቡና ኣሎ ስለዚ ሎሚ ንእዮ ኣምላኽ ንተንስ ንበራበር አሜን ዶ ቤተክርስቲያን ኣብዚ ሕጂ ዘለና ዘመን ቤተክርስቲያን ዝድሕኑ ሰባት ኮፍ ኢላ ትጽበይ ሰባት ናብ ቤተክርስቲያን ክመጽዮም ዝጽበዩ መብዛሕትኡ ኣብ ቤተክርስቲያን ኪዱ ንፍጥረት ኩሉ ወንጌል ስበኹ በአብ ወልድ መንፈስ ቅዱስ እናጥመቅኩም ደቀ መዝሙር ዝማሃሩ
ማሃርኩኹም ዘበልና ማሃርኩም ዚ ደቀ መዝሙር ይግበሩን በሪሉ ጎይታ ክመጽኹም ተጸበዩ ማዕጾኹም ከፊትኩም አይበለና ኪድዎም ኢና ተባሂልና ካብ ሓደ ቦታ ናብ ሓደ ቦታ ክንንቀሳቀስ ጎይታ ዝደልየና እግዚአብሔር ሎምን በመንፈሱ ይቀስቅሰና አሜን ዶ ኣብ ቁጥር 17 ጎይታ ኢየሱስ ነቲ ኣብ ቁጥር 12 ዝበሎም ቃል ክደግሞሎም ኮሎ ኢና ንሪ ንሓድሕድኩም ክትፋቀሩ እዚ ዘኩም ኣለኹ ትእዛዝ ከተፍቅሩኒ ከፍቅረኩም ትእዛዝ ንሓድሕድና ክንፋቀር ናይ ምርጫ ጉዳይ ኣይኮነን ተደሊኻ ተፍቅር ተደሊኻ ከይተፍቅር ናይ ምርጫ ጉዳይ ኣባኻ ዝውሰን ነገር ኣይኮነን ናይ ጎይታ እንደሕር ኮይንካ በዚ ነገር እዚ ግዴታ ኻይ እዚ ነገር ነዚ ክትገብር ግዴታ ኻይ ነዚ ነገር ክትገብር ግዴታ ኻይ ፍቅሪ ምርጫ ኣይኮነን ግዴታ ንሓድሕድና ክንፋቀር ትእዛዝ ጎይታ ስለዚ ሎሚ ጎይታ ንነፍስ ወከፍና ትእዛዛቱ ክንፍጽም ጸግኡ ይብዛሓልና አሜን ካብ 18 ክሳብ 22 ዓለም እንተጸላአትኩም ንኣይ ቅድሜኹም ከም ዝጸላአትኒ ፍለጡ ካብ ዓለም ተትኾኑስ ዓለም ነታናታ ዝኾነ ትፈትያሞ ምፈተትኩም ነራ ኣነ ደኣይ ካብ ዓለም ዝሓሬኹም እምበር ካብ ዓለም ኣይኮንኩምን ስለዚ ዓለም ትጸላአኩም ያ ነቲ ባርያ ካብ ጎይቱ ኣይ ዓቢኒ ለዚ ነገርኩም ቃል ዘክርዎ ንኣይ ሰጊጎምን እንተኾይኖም ንኣኻትኩምን ክሰግኹም ያ ቃል ይሓልዮም ተኾይኖም ቃልኩምን ክሕልው ያ ግናኸ ነቲ ዝለኣኸኒ ኣይፈልጥዎን እሞ ስለስመይ እዚ ሁሉ ክገብሩኹም የሚሉ ዘገርም ቃል ኣብዚ ጎይታ እንታይ ዝገብር ዘሎ እንድሕር ኢልና ጽቡቅ ጌርኩም ስምዑኒ ሎሚ ጎይታ ንነፍስ ወከፍና አንቶይ ፓስተር ቴዲ እንታይ ብል ነሩ በቃ እቲ ፈታን ዝኾነ ነገር ኣብ ህይወትና ክመጽእ እንተዝመጽሲ ከምቲ ንዛረቦ ንጸንዕዶ እናበለስ ንነፍስ ወከፍና ቻሌንጅ ዝገብር ሕቶ ይሓተና ነሩ ቅዱሳን ሓቀይዶ በቃ እዞም ሰብ ዝሓርዱ እንተዝመጹልሞ ከሓድ ወይ ድማ ክትቆረጽ ኢኻ ተዝብሉኻሲ ኣብ ከምዚ ዓይነት ወሳነ ነገር ተትበጽሕሲ እንታይ ዓይነት ውሳኔ መወሰንካ ከምቲ ትዛረቦ ከምቲ ክትብሎ ጸናሕካ ዲኻ ትጸንዕ ወይስ ከመይ ይብለና ነይሩ ሓቀይዶ ኣብዚ ጎይታ ኢየሱስ ክርስቶስ እንታይ ዝገብር ዘሎ እንድሕር ኢልና ነቶም ናቱ የዳልዎም ይዘሎ ሎሚ ንዓይ ንዓኻትኩምን እዩ ዝቃል ዝምልከተና እዚ ቃል ዝተነግሮም ደቀ መዛሙርቱ ብህይወት የለውም ሎሚ ኣነ ንስኻትኩምና ነዚ ህያው ዝኾነ ቃል ነንብቦ ዘለና ጎይታ ኢየሱስ ክርስቶስ ሎሚ እንታይ ዝገብር ዘሎ እንድሕር ኢልና ነቶም ናቱ ዝኾና የዳልወና ይዘሎ አሜን ጎይታ ኢየሱስ ኣብዚ ብዛዕባቲ ኣብ ቅድሜና ዝጽበየና ነገር እዩ ብግልጽ መታ ርእስና ክነዳሉ ኢሉ ዝነግረና ዘሎ አሜን ጎይታ ኣብ ቁጥር 18 እንታይሉ ዓለም እንተጸላአትኩም ኢሎም ንደቀ መዛሙርቱ ንኣይ ቅድሜኹም ከም ዝጸላአት ንፍለጡ ኢሎም ኣብዚ ጎይታ እንታይ ዝብለና ዘሎ እንድሕር ኢልና ዓለም ክትጸላአኩም ያ ነዚ ፈሊጥኩም ምስ ዓለም ኣይትመሓዘው ጽልእዋይ ዝብለና ዘሎ አሜን ቅድሚ ዓለም መጽላኣና ኣኻትኩም ንስኻትኩም ጽልእዋይ ዝብለና አሜን አሜን ቅድሚ ዓለም ንኣኹም ፎ መባላ ንስኻትኩም ንዓለም ፎ በልዋ ቀዲምኩም ዝብለና ዘሎ ኢየሱስ ክርስቶስ ጎይታ ኣይትጠቅመኩም ናይ ዝብለና ዘሎ ናብ ያዕቆብ 4:4 ኸይድና ክነንብብ ኮለና ከምዚ ዝብል ቃል ኣሎ ኣትን ዘመውት ፍቅርን ዓለም ስነ ኣምላኽ ጽልእ ምዃኑ ኣይትፈልጡን ይኹን እምበኣር ከፈታው ዓለም ምዃን ዝደሊ ንሱ ጸላይ ኣምላኽ ይዝኸውን ይብል ስለዚ ሎሚ ኣነ ንስኻትኩምን ዋላ እኳ ካብዚ ዓለም ተሓሪና ዝወፃና ንኹን እምበር ሰማያዋን ምዃንና ፈሊጥና ኣብዚ ምድሪ ክንነብር ኮለና ከም መጻተኛታት ኣጋይሽን ኮይና ክንመላለስ አሜን ብዛዕባ ሰማይ እናሓሰብና ነቲ ሰማያዊ ተልእኾ ክንነብር ይግባአና ኢየሱስ ክርስቶስ ጎይታ ኣብ ቁጥር 21 እንታይ ኢሉ ጎይታ ኢየሱስ ክርስቶስ ነቲ ባርያ ካብ ጎይቱ ኣይዓብን ኢለ ዝነገርኩኹም ቃል ዘክርዎ ንኣይ ሰጊጎም እንተኾይኖም ንኣኻትኩምን ክሰግኹም እዮም ቃለይ ሓልዮም እንተኾይኖም ከዓ ቃልኩም ክሕልው እዮም ግና ኸቲ ዝለኣኸኒ ነቲ ዝለኣኸኒ ኣይፈልጥዎን እዮም እሞ ስለ ስመይ እዚ ኩሉ ክገብርኹም እዮም ኢሉ ጎይታ ኢየሱስ ጽቡቅ ጌርኩም ስምዑኒ ኣብዚ ኣእምሮ ደቀ መዛሙርቱ ከዳሉ ኮሎ ኢና ንርኢ ንሕና እውን ኣእምሮና ክነዳሉ ይግባአና እግዚአብሔር ስሙ ይባረክ ንሕና እውን ካብ ጎይታና አይና ዓቢና ካብ ኢየሱስ አይና ዓቢና ንኢየሱስ ክርስቶስ ጫጉሩ መንጭጮም አምላክ ክነሱ ፈጣሪ ክነሱ ጦፊለምሎ አዋሪዶም ከትኪቶሞ እንታይ ከዘይ ገበርዎ በብዙሕ ውርደት ሓሊፉ ብዘሳቕ ሞት ድማ ሞይቱ እግዚአብሔር ስሙ ይባረክ አሜን ዶ ስለዚህ ኣብዚ ጎይታ ኢየሱስ ክርስቶስ አእምሮ ደቀ መዛሙርቱ ከዳሉ ኮሎይና ንሪ ሎም ድማ ንዓይና
ንስኻትኩምን ኣእምሮና የዳልወሎ ጎይታ ኢየሱስ ኣብዚ እዚ ዝብለኩም ዘለኹ ሁሉ ኣብ ህይወትኩም ክገጥመኩም ከም ዝኽእል ፍለጡ ነዚ ነገር እዚ ድልዋትኩን ዝብለና ዘሎ ኢየሱስ ክርስቶስ ጎይታ አሜን ጎይታ ኣብዚ ኮነ ኢሉ ሜንታሊ ስነአምራዊ ፊዚካሊ ርእሶም ብዛዕባ ክገጥሞም ዝኽእሉ ነገራት ድልዋት መታን ክኾኑ ኢሉ ንርእሱ ከም ኣብነት እናቀረበ ነቶም ተረከብቲ ሕድሪ ዝኾኑ ደቀ መዛሙርቱ ኣብዚ ብግልጺ ምስጓክ ከም ዘሎ ስደት ከም ዘሎ ተቀባልነት ምርካብ ዘይምርካብ ከም ዘሎ ሞት ከም ዘሎ ዝነግሮም ዘሎ ኢየሱስ ክርስቶስ ጎይታ እዚ ቃል እዚ ንዓና ይዝምልከትለው መዓልቲ ነዚ ክንፈልጥ ይግባአናይ በዚ ነገር እዚ ርዱአት ክንከውን ይግባአናይ ጎይታ ኢየሱስ ክርስቶስ ከምቲ ዝነገርኩኩም ኣብዚ አእምሮ ደቀ መዛሙርቱ የዳልዎ ይዘሎ እግዚአብሔር ስሙ ይባረክ ካብ 22-27 እንታይ ብለና ካብ 23 ናይግስ አነ መጽ እንተ ዘይነግሮም ኃጢአት አይመሆኖም ነሩ ይሉ ሕጂ ግና ንኃጢአቶም ምክንያት የብሎምን እቲ ንዓይ ዝጸልዓኒ ነቦይኑ ጸልኦይ ካል ዘይገብሮ ግብሪ እንተ ዘይገብረሎም ኃጢአት አይመሆኖም ነሩ ሕጂ ግና ሪኦም ሲ ንዓይ ነቦይ ጸልዑና እዚ ግና እቲ ኣብ ሕጎም ብዘይ ምክንያት ጸልኡኒ ጽሑፍ ዘሎም ምእንቲ ክፍጸሚ ዝኾነ እቲ አነ ካብ አቦ ሰደልኩ መጸናንኢ ካብ አቦ ዝወጸ መንፈስ ሐቂ ምስ መጸገ ንሱኽ ምስክረለይ ንስኻትኩምን ካብ መጀመርታ ምሳይ ነርኩም ይኹም ሞ ትምስክሩ ለይኹም ይብለና ጎይታ እንታይ ኢሉ አነ መጽ እንተ ዘይነግሮም ኃጢአት አይመሆኖም ነሩ ሕጂ ግና ንኃጢአቶም ምክንያት የብሎምን እቲ ንዓይ ጸልዓኒ ነቦይኑ ጸልኦኒ ኢሉ አይገርመኩምን አነ መጽ እንተ ዘይነግሮም ክብል ኮሎ እንታይ ዝብል ዘሎ እንደሕርኢልና አነ ናይ መወዳእታ መልእክተኛ ይዝብል ዘሎ ናይ ዕብራውያን ጸሐፊ ኣብ ዕብራውያን ሓደ ካብ 1-3 ብዛዕባ ኢየሱስ ክጽሕፍ ኮሎ ከምዚ ኢሉ ጽሒፉና ኣሎ እንታይ ኢሉሲ አምላኽ ብዙሕ ሳእን በብዙሕ መንገዲ ቀደም ነቦታትና በነቢያት ገይሩ ምስተዛረቦ ኣብ ዘንዳ ሓሮት መዓልትታት ንዓና በቲ ወራስ ሁሉ ዝገበሮ ብኡን ዓለም ዝፈጠረ ወዱ ገይሩ ተዛረበና ንሱ ናይ ክብሩ ነጸብራ ቅርጽ ባህሪን ኮሎ ኩሉውን በኃይል ቃሉ ጸሪር ኮሎስ ምንጻሓጣትና ምስገበረ ኣብ ላዕሊ ኣብ የማን ግርማ ተቀመጠ ይብለና ምዕራፍ 1 ካብ 1-3 እቲ አነ መጽ እንተ ዘይነግሮም ኃጢአት አይመሆኖም ነሩ ኢሉ ዝብሎ ዘሎም በዓር ኢሉ ዝብል ዘሎ መን እንደሕሪልና እቲ ወራስ ሁሉ ንዓለም ዝፈጠረ እቲ በዓል ስልጣን ወዲ ትህያው አምላኽ ዝኾነ ኢየሱስ አሜን ዶ አነ ኢሉ ኣብዚ ዝዛረብ ዘሎም በዓር ኢየሱስ ክርስቶስ አሜን እቲ ህያው ዝኾነ ወዲ አምላኽ አሜን ኣብ ልዕሊ ሁሉ ስልጣን ምልክን ስልጣንን ዘለዎ ጎይታ ኢየሱስ ክርስቶስ አነ መጽ ተዘይነግሮም ነረ ካባይ ሓሊፉስ መን ክነግሮም ይዝብሎም ዘሎ ካባይ ሓሊፉዚ በቃ ንዓይ ተሰሚዕ አምሲ ንማንም አይሰምዑንም ንፈጣሪ ዘይሰምዕ ንማንም ሰብ ክሰምዕ አይክእልን እቲ አነ ዝብል ቃልም በዓር ንስልጣኑ ንእቤቱ ንማንነቱ ዘርኢ ቃል አሜን ስለዚ ካይ ጎይታ አነ መጽ ተዘይነግሮም ኃጢአት አይመሆኖምን ነሩ ኢሉ ተዛሪቡ እዚ ቃል እዚ ነቶም ኣብቲ ኢየሱስ ዝነብሩሉ ዘመን ዝነብሩ ሰባት ዝምልከት ቃል ጥራይ አይኮነን አሜን ሎሙውን ነፍስ ወከፍና ነዚ ቃል እዚ ነንብብ ዘሎና እዚ ቃል እዚ ክንገር ኮሎ ንሰምዕ ዘለና ይምልከተና ጎይታ ዘአክል መጽ ተዛሪቡካ ዘይምስማዕ ዘይምምላስ እታስተዋሃበትካ ናይ መወዳእታ ዕድል ዘይምጥቃም ማለት እዩ ሎም ሰባት ናይ መወዳእታ ዕድል ዝተዋሃቦም እዮም ዘይጥቀሙሉ ዘለው ካለ ዕድል ዘለዎም ካለ መልአኽ ዝለኣኽ መሲልዎም ክኾኑ ይኽእል ኖ ጎይታ ኢየሱስ ክርስቶስ በቃ the last messenger ኮይኑ መጽኢሎ እግዚአብሔር ስሙ ይባረክ አሜን አነ መጽ እንተ ዘይነግሮም ነረ ኃጢአት አይመሆን አነ ዙፋኔ ሐዲገ መጽ አነ ክብረቴ ሐዲገ መጽ አነ ስልጣኔ ዕቤቴ ገዲፈ ፖዚሽኔ ገዲፈ መጽ ነጊረዮም ይሉ አነ እንተ ዘይነግሮም ነረ እሱ ጥራይ አይኮነን ካልሰብ ዘይገብሮ ግብሪ እንተ ዘይገብር ነረ ኃጢአት አይመሆንም ነሩ ይሉ ሕጂ ግና ሪኦምስ ንዓይ ነቦይን ጸልኡና ዝግና እቲ ኣብ ሕጎም ብዘይ ምክንያት ጸልኡ
ጸልኡና ጽሑፍ ዘሎ ቃል ምእንቲ ክፍጸም እዩ ዝኾነ ኢሉ ጎይታ ኢየሱስ እንታይ ኢሉ ካል ዘይገብሮ ግብር ተዘይገብረሎም ሓይጣት ኣይምኾኑም ነይሩ ኢሉ ሕጂ ግና ሪኦምስ ንዓይን ነቦይን ጸልኡና ኢሉ ጎይታ ኢየሱስ ከምቲ በዓሉ ዝበሎ ማንም ክገብሮ ዘይክእል ግብሪ ኣብ ቅድሚ እንቶም ገይሩ ክነሱ ኣብ ክንዲ በቲ ዝረኣይዎ ተኣምራት ንማንነት ኢየሱስ ሪኦም ናብኡ ኣብ ክንዲ ዝጽጉዑ መልሶም አንጻሩ ሆዱ ሆለው ኢና ንርኢ ስለዚ ሃ ጎይታ ኢየሱስ ክርስቶስ በቃ ኣነ መጽኤተ ዘይነግሮም ነይረ ሓይጣት ኣይምኾኖም ነይሩ ኢሉ ጎይታ እንታይ ኢሉ ብዘይ ምኽንያት ጸልኡኒ ኢሉ እግዚአብሔር ስሙ ይባረክ እንታይ ንምንታይ ብዘይ ምኽንያት ከም ጸልኡዎ ክዛረብ ከሎ ድማ በቃ እዚ ጽሑፍ ስለዘሎ እዩ እዚ ጽሑፍ እቲ ቅድሚ ዘመናት ዝተጻሕፈ ጽሑፍ ብኸንቱ ጸልኡኒ ካብ ጸጉር ርእሰይ ይበዝሑ ዝብል ኣብ መዝሙር 69:4 ንረኽቦ ቃል መታን ክፍጸም እዚ ኮይኑ ማለት እዩ ስምዑኒ ብኸንቱ ወይ ብዘይ ምኽንያት ማለት ክጽላዕ ዘይግብኦ ንኽጽላዕ ዝገብሮ ነገር ዘይገበረ ክነሱ ምኽንያት ዘይብሎም ክነሱ ማለት እዩ ብዘይ ምኽንያት ብምጽልኦም እቲ ሓይጣት መዝሙር 69:4 ብዘይ ምኽንያት ብምጽልኦም እሱ ንበዓሉ ሓይጣት እዩ ከይበደሎም ክጽላዕ ዝገብሮ ነገር ከይገበረ ክነሱ ምጽልኦም እዚ እንታይ ገይሮም ሓጢአት ኣብ ቁጥሪ 26:27 ድማ ጎይታ እንታይ ኢሉ እቲ ኣነ ካብ ኣቦ ሰደልኩም መጸናነኢ ካብ ኣቦ ዝወጽእ መንፈስ ሓቂ ምስ መጸ ንሱ ክምስክረለይ ንስኻትኩምን ካብ መጀመርታ ምሳይ ነይርኩም እሞ ክትምስክሩለይ ኢኹም ኢልዎም አሜን ጎይታ ኢየሱስ ኣብዚ ብዛዕባ መንፈስ ቅዱስ ይዛረብ ዘሎ ጎይታ ብዛዕባ መንፈስ ቅዱስ ክዛረቦም ከሎ እንታይ ኢሉ እቲ ኣነ ካብ ኣቦ ሰደልኩም መጸናነኢ ካብ ኣቦ ዝወጽእ መንፈስ ሓቂ ምስ መጸግና ንሱ ክምስክረለይ ኢሉ ኣብዚ ጎይታ ሓደ መንፈስ ቅዱስ ካብ ኣቦ ከም ዝወጽእ በኻልኣይ ደረጃ ድማ እቲ ካብ ኣቦ ዝወጽእ መንፈስ ቅዱስ ድማ መጸናነኢ መንፈስ ሓቂ ከም ዝኾነ ብሳልሳይ ደረጃ ድማ እቲ ካብ ኣቦ ዝወጽእ መጸናነኢ ናይ ሓቂ መንፈስ ብዛዕባ ኢየሱስ ከም ዝምስክርን ንሳቶምን ካብ መጀመርታ ምጽኡ ስለዝነበሩ ብዛዕባኡ ከም ዝምስክሩ ዝኽፍል ዝነግረና ዘሎ ጎይታ ብነገር ኩሉ ይባርኩም ጸጉ ይብዛሓልኩም ናይ ሎሚ መጽናዕትና ኣብ ዝወዲና ኣለና ኔክስት ዊክ ምዕራፍ 16 ንራኸቢና ኩላትና ዳውና ንልዕል ሞ ጸሊና ክንወዲና